ክቡራት ተሳታፊዎች ማለት እንኳዕ ብሰላም ናብ ዝሓደፍ ዝበት ናይሎም ዘዳለፍዋ መፃኹም ኣብዛ ናይ ሎም መዓልቲ ግዜ እምበኣር ብኸመይ እንተፅኒዒኻ ወይ ከዓ ብኸመይ ብዝበለፀ መንገዲ ተፈፅም ክፈል ዝብላ ብሸዓተ ነጥብታት መኽርታት ዝዘመፅ ኣለኹም ተኸታተል። ቀዳመይቲ መኽሪ መፅናዕቲ እምበኣር ናይ ገዛእ ርእስካ መፅናዕቲ ይረአ። እዚ ማለት ብኸመይ ከተፅኒዕ ከም ዘለካ ወይ ብኸመይ እንተፅኒዕካ ኢኻ ኣብ ርእስካ ትሕዞ እዞም ነገራት እዚኣቶም ክፈልጦም ትኽእል ኣለ። እዚ ማለት ኣብ ነፍስኻ ማለት እዩ። ኣብ ነፍስኻ ኣበየናይ ወይ ከዓ ብኸመይ ደፅናዕካዮም ነገራትካ ክትርስዖም ዘይትኽእል ቀልቲፍካ ወይ ከዓ በየናይ እንተፅኒዕካ ኢኻ ፅቡቅ ዘፅናዕካ ኮይኑ ዝስማዓካ እንደገና ድማ ክዘፅናዕካዮ ደግሞ ትኽእልን ትክርኢ ኣለኹ። ንኣብነት እዛ ኣብዛ ፅሑፍ ዘላ ብኸመይ እንታ ኣፅኒዕካ ኢኻ ዘፅናዕካዮ ክትርስዖ ዘይትኽእል ትብል ሕቶ እዚኣ ባዕልኻ ክትምልሳ ክትክእል ኣለ። እዚ ማለት መፅናዕ ማለት ቀሊል ኮይኑ ዝስማዓና ግን ኣዝዩ ብርቱዕ እዩ ማለት ዘፅንዖት መፅናዕቲ ከመይ ጌርካ እንተፅኒዕካ ኢኻ ክትርስዖ ዘይትኽእል ወይ ከመይ ጌርካ እንተፅኒዕካ ኢኻ ነዊሕ ግዜ ኣብ ርእስካ ክትሰምት ዝኽእል እዞም ክተታት እዚኣቶም ባዕልኻ ክትምልሶም ክትክእል ኣለካ ማለት እዩ። ኦኬ ለይቲ ምኽርና ምበኣር ንቀፅ ካልይቲ ምኽሪ መፅናዕቲ ከምዝ መደብ መፅናዕቲ ፍጠር። እዚ ማለት መዓስን ከመይ ተፅንዕ ኣዚ መደብ መፅናዕቲ ክፈጥር ኣለኩ። ኣብነት መዓስን ብከመይ ተፅንዕ ማለት መደብ ክፈልካለኩ ሰዓት ክንደይ፣ እዋናት ግዜ፣ ናይ ንግሆ ድዩ ናይ ምሸት፣ ለይቲ ድዩ ወይ ቀትሪ ድዩ መዓስኻ ክተፅንዕ ከም ዘለካ እዚ ግዜ ክፈጥረሉ ኣለካ ናትሰብካ ዝኾነ ኣብ ዝኾነ ሰዓት ክተፅንዕ ኣይትኽእል። ስለዚ መደብ ፈጢርካ ክተፅንዕ ከም ዘለካ ክፈልር ካልሰይቲ ምኽሪ መፅናዕቲ ድማ ንክልቲኡ ሓንጎል ተጠቀመሉ። ንኣብነት የማናይ ሓንጎልን ፀጋማይ ሓንጎልን እዚ ክልቲኡ ሓንጎል ኣብ ሓደ ክሰርሕ ከም ዘለዎ ክትገብር ትኽእል ኣለ። እዚ ማለት ፀጋማይ ሓንጎል ሓበሬታ ክእስም ከሎ የማናይ ድማ ተቀቢሉ ስለዘምሓድሮ ወይዝምዝበክንዘንክእልና ማለት እዩ። ስለዚ ብሙሉእ ወንካ ብሙሉእ ልብኻሲ ኣብቲ መፅናዕትስ ክትህሉ ክትክእል ኣለካ ማለት እዩ። ስለዚ ገለ ናብ ካልእ ሓሳባት ክትከይድ እዚ ብሙሉእ ማለት እዩ ነፍስኻ ኣሲርካ ክልትኡ ሓንጎል ኣብ ሓደ ክሰርሕ ከም ዘለዎ ክገብር ኣለካ ማለት እዩ። ራብዒቲ ምክሪ መፅናዕቲ ድማ ካልእ መገድታት መፅናዕቲ ምቅይያር፣ እዚኣ ድማ ኣዝየ ኣገዳሲ እዩ። ካልእ መገዲ መፅናዕቲ ምቅይያር ንኣብነት ገዛ ተፅንዓላ ዘለካ ንብላ ፅቡቅ ክትመፅእ እንተዘይክኢልካ ብካልእ መገድታት መፅናዕቲ ምፍታን ማለት እዩ። ኩሉ ግዜ ሓንቲ ሜላ ንስለያተለያትካ ንኣብነት ኩሉ ግዜ ምሸት ምፅእ ኢልካ ወይ ከየጥ ንሕካ ቀኒካ ፈተና ምስዓትወካ ኣብቲ ድሮ ፈተና ክተፅንዕ ሽብልበት ክብለካ ኣብቲ ጣውላ ከፍልካ ጥራት ክስእልካ ድምፅልካ ክትሪኦ ዘይኮነሲ ካልእ ሜላታት ክትጥቀም ትኽእል ኣለ። ስለዚ ካልእ ሜላ ተጠቀም ሰቲ ሓንቲ ሜላ ተዘይ ተሪሓትልካ ካልእ መገድታት መፅናዕቲ ንሪኢኻ ቀያይ ክትኖ ብኸመይ ተፅኒዕካ ኢኻ ፅቡቅ ኣፅኒዐት መንገድታት ዚ ክትኖ ኣለካ። ሓምሸይቲ ምክሪ መፅናዕትና እምበኣር ኣዘውጊርካ ነቲ መፅናዕ ድገሞ ኣቱ እዚኣ ድማ እታ ዝላዕ ዓለት ነጥቢ እዚኣ ኣዘውጊርካ ነቲ መፅናዕቲ ድገሞ። ንኣብነት ሎሚ ክትመሃሮ ዝወዓልካ ምሸት ድማ ደጊምካ ክትመሃሮ ዝወዓልካ ንካርዳኣ ምሸት እንደገና ደጊምካ ተፅኒዕካዮ እዚ ቅልጢፍ እዩ ኣብቲ ናይ ሓንጎልካ ዝኣቱ። ስለዚ ኣብ የማነ ሓንጎል ንክምደብ እዚ ፅፉፍ እዩ፣ ግዜ ኣይወስደሉን። ንኣኻ ከዓ ኣብ ፅቡኡ ይርዳእካ ማለት ብፍላይ ኣብዚ ስደት ዝንኡ ትነብር ሰብ ብናይ ባዕዳዊ ቋንቋ ስለ ትመሃር ዘይትፈልጦ ቋንቋ በቲ ቋንቋ ንስ ትመሃር ከለካ ክኸበካ ይኽእል ካልኻኒ ወይ እትርድኢት ኣብቲ ክላስ ዝተረዳእካዮ ናብ ገዛ ክንፀካ ክትርስዕ ስለ ትኽእል ካዝበለፅት ሜላ መዓንቲ ተመሃሮ ዝውዓልካ ምሸት ድማ ምግዳም ጥራ እዚኣ ኣገዳሲካ እዚኣ ተጠቐመላ ከም መኽሪ ናተይ እውን እሳያ ማለት እዩ። ዘፅናዕኻይዎ ኣነ ብመስል ዘፅናዕኽዎ ዘይርስዖ ወይ ከዓ ኣብ ፅቡቕ ዝርዳእኒ ናይ ክላስ ተምሃሮ ዝውዓልኩ ምሸት መፅእ ንድሕርቶት ዝወፅና እዘይ ደጊሞ ካልኣይ ግዜ ከመምሰተ ይደግመለ ይፅላ ዝምለ ሻድሸይት መፅናዕቲ ሻድሸይት መፅናዕቲ መክሪ ዝተፈላለየ ኣርእስታት ኣፅኒዕ
ሀብተማ ተሳንነት ማለት ግን ረሓቐ ዝተፈላለየ ኣርእስታት ኣጥኒ ሀብተማ ተሳንነት ማለት ግን ረሓቐ እዚኣ ከዓ ኣገዳሲ እዩ ምክንያቱ ተኣሳሲሩ ዝኸይድ ብምሉኡ ኣገዳሲ ሓፂ ዘን 6 ነጥ ዘን 9 ነጥታት ኣዝን ኣገደስቲ እዮም። ስለዚ ነዛ ቪድዮን ደጊምካ ክሰምዕለካ ክርዓ ዝሓለፈካ እንዳመለስካ ክትርዳእ ኣለ ክትሰምዕ ክትኽእል ኣለ እንተተረዲእና ድኣ እንተዘይተረዲእና ክሪኣ ኮልና ስለዝሰማዕናዮ ተረዲእና ማለት እዮ እቲ ስቕኢልካ ሓንቲ ግዜ ስምዕ ተብሎ ብድሕሪኡ ትርስዕ እያ። ስለዚ ካብቲ ናይ ኣገዳሲ ናይ የማናይ ሓንጎል ኣይበፅሕ ዘሎ በቲ ናይ የማናይ ብኡ ዝካርህ ዘሎ ማለት ንኣብነት ዝተፈላለየ ክፅናዕ ዘለዎ መፅናዕቲ ኣፅኖ ሓደ ዓይነት መፅናዕቲ ግን ኣይተፅኒ ከመይሲ ሓንጎልካ ቅያር ነገር ስለዝደሊ ኣዘ ሓንጎልካ ቅያር ነገር ስለዝደሊ ኩሉ ግዜ ዝተፈላለየ ኣርእስታት ኣፅኖ ካብቶማ ካሳል መፅናዕቲ ግን ረ እዚኣ ማለት እዚ ማለት ይ ማለት እዩ ዝተፈላለየ መፅናዕታት ከተፅኒዕ ከለካ ሓንጎልካ ይዘናጋዕ ይዘሉ እዚኣ ከኣልና እዚኣ ከዓ ናይ ብኣምሃርና ከምዚ ከዓ ናይ መምህር ክፍ ከምዚ ከዓ ናይ መምህር ክፍ እናበልካ ከተፅኒዕ ክትእል ተላሊካ ማለት እዩ ኩሉ ብሓንቲ ግዜ ንኣብነት ብሓንቲ ግዜ እንግሊሽ ቁፅሪ ትግርኛ ጀጉራፍ ካልእ ተማሳሳለ ንዑድ መስል ባዮሎጂ ብሓደ ምሽት ከተፅንዖም ኣይትክእል ክኸውን ኣይትእል እዚኦም ነቲ ወረቐት ጥራኢካ ከትርዮ ትኽእል እምበር ከተፅንዕ ኣይትኽእል ኒ ኣብ ሓንጎልካ ከተስፍሮ ትኽእል ሓበሬታ ሓፂር ማለት እዩ። ስለዚ ሎም ምሸት እንግሊሽ ንሕዳ ተፅኒዕኻ ፅባሕ ምሸት ድማ ቁፅሪ ተፅኒዕ ድሕር ፅባሕ ድማ ጆግራፍ ተፅኒዕ ብድሕሪኡ ድማ ባዮሎጂ ተፅኒዕ ከምኡ እናበልካ ትሰርዖ ከም ኣብነት ዝመፁ ዘሎ ሰሙን ንሕዳ ፈተና ተሊካ ካብ ሓደ ባዮሎጂ ንብል ባዮሎጂ ተፅኒዕ ማለት ንባዮሎጂ ዕድል ትህቦ ማለት እዩ ንድሕር ድኣ ቁፅሪ ተሊካ ድማ ነቲ ቁፅሪ ዕድል ትህቦ ማለት እዩ ሕፅር ብዝበለ ግን ዝተፈላለየ ከተፅኒዕ ክትእል ኣለካ ኣብ ሓንቲ ግዜ ድኩን ናይተብሎ ርእስታት ግን ኣብነት ቁፅሪ ጥራይ ምልእቲ ምሸት ከተፅኒዕ ይትኽእል ሓንጎልካ ይዘናግዐ ኢሉ ኣንሳብ ቁፅሪ ተፅኒዕ ወይ ከዓ ግዜ ትኽእል ኢሉ ፍርቂ ሰዓት ቁፅሪ ፍርቂ ሰዓት እንግሊሽ ፍርቂ ሰዓት ባዮሎጂ ፍርቂ ሰዓት ጂኦግራፍ እናበልካ ድማ ተፈላለዩ ተላለይካ ድማ እንጀይ ብምግባር ኣብ መንጎ ዕረፍቲ ብምውሳድ ድማ ከተፅኒዕ ትኽእል ማለት እዩ። ስለዚ ናብ ሳውዒት ንክነፅናዕቲ ምስ ኣቓልቦካ ኣይትሰረቕ እያ ትዘለዛ ሳውዒት ኣቓልቦካ ኣይትሰረቕ ንኣብነት ከተፅንዕ ሓስብ ከለካ ዘድልየካ ዘበለ ቀርቦ ተምሳሊ ብስተማይ ክጠሚ የብልካ ቴሌፎንካ ካብ መፅናዕትካ ኣርሕቃ ከምኡ ውን ከባቢካ ረበሻታት ዝህልዎ ከም ሲኒስትራ ምዕፃው ግዜ መፅናዕቲ ምቹእ ምግባር ስለዚ ኣቃልቦኻ ወይ ኣቃልቦ ናይ ርእስኻ ክስርቕ ሓፀር እያ ንንሽተ ያክድዮ ግን ከላ ዝኾነ ነገር ናብኣ ያኸትክል እንታይኸትክል እዚ ከዓ ንንታይ ትኾውን ኣለካ ሓንጎልካ ትስረቕ ኣለካ ማለት እዩ። ስለዚ ሓንጎልካ ነታይ ክትስረቕ ሩቕ ትኾን ኣለዎ ገለ ሰባት ኣለዉ ሙዚቃ እዳስብል ሙዚቃ ማለት እዩ ገለ ሰባት ኣለዉ ካ ፅምዋ ትራይ ዝደልዩ ኩሉ ነገር ያዕያዕ ዘይብሉ ኣብ ከምኡ ጥራይ ኮፅንዑ ዝኽእሉ ሰባት ተኣሉ እዚ ሕጂ መስርሕ ናይ ሓንጎል ማለት እዩ እቲ ርእሶም ብኸምኡ እዩ ዝሰርሕ ምስ ናይ ሓንጎሎም ልምድዲ ወይ ካልእ ከምኡ ተፈጥራዊ ነገር ማለት እዩ እዚ ክትብሎ ዘይትኽእል ብኸምኡ ዝሰርሕ ሰባት ኣለዉ ማለት እዩ። ስለዚ ንስኻ ካብዮነት ሰባት ምዃንካ ድማ ትብ ሙዚቃ እናሰማዕካ ሙዚቃ ኣዝክልካ እናሰማዕካ ድካ ፅቡቅ ተፅምቕ መግዘታ ተፅምቕ ትኽእለካ ንድሕርካኩም ያዕያዕ ዘይፈትዎ ሰባት ምስኣትኩምካ ድማ ኩሉ ነገር ሓጣጢካ ዘድልየካ ቀሪብካ ድስተማይ ከምዚ ዝብል ኣራንሲሉ ወይ ትፋሕ መሳሊ ሓስካ ፀገም የብሉ ዘልዕ ከለካ ትፋሕ ብምብላዕ ብፍላይ ማለት እዩ ርእስካ የንቃሳቅሱ ስናንካ ክፍይሕ እንከሎ ሓንጎልካ ምስኡ ምንቅስቃስ ዝገብር ስለዚ ምቅያር ኣለዎ ማለት እዩ። እዚ ማለት ኣተኩሮ ከተምፅእ ትኽእል ኢካ ኦኬ ሰውዒቲ ሳምነይቲ ምክርና ማለት እዩ ሳምነይቲ ምክሪ መፅናዕቲ እምበኣር ብዙሕ መፅናዕቲ ኣብ ሓደ ግዜ ኣይትግበር እያ እዚኣ እውን ኣብዘን ዝሓለፋ ኢልና እዩ ብዙሕ መፅናዕቲ ኣብ ሓደ ግዜ ኣይትግበር እዚ ማለት
ዝተፈላለዩ ናይ ኩል ከምታ ቀዲሙ ዝብል እኳ ጂኦግራፍ ውፅኢ ማት ምቕሬታ ባዮሎጂ እንግሊዝ ካልእ ዝተፈላለዩ ዕዮታት ኩሉ ብሓንቲ ግዜ ክተፅንዖ ኣይትፈትን። እዚ ወላ ሓደ ኣንጎልካ ክቕበሎ ኣይክእል። ስለዚ ዝበለፀ ብዝበለፀ መገዲ ድማ ክተፅንዕ ኣይትክእልካ ማለት እዩ። ስለዚ ብዙሕ መፅናዕቲ ኣብ ሓደ ግዜ ኣይትፈትሕዳ መደብ ዝበረሉ ከምዛቐድሚ ዝብልካ ብመደብ ክተፅንዕ ይናመ ንኣብነት ብሓንታ ብዙሕ ክትሕዝ ኣይከኣልን እዩ። ምክንያቱ ኣቐዲምካ ዘፅንዕካዮ ዳሕረዋይ ክሳብ ዘፅንዖ ቀዳማይ ዘፅንዕካዮ ክትርስዖ ኢኻ። ስለዚ መፅናዕትካ ቀስ ብቀስ ካይዶ መፅናዕትካ ኩሉ ግዜ ቀስ ብቀስ ካይዶ። ስለዚ ብሓንሳብ ዘፅንዖልካ ኣይክሰ ብከምኡ ዝሰርሕ ክንገል የለ። ስለዚ ሓንጎልካ ኣሰራርሓ ከዓ ታሽዒትን ናይ መወዳእታን መክሪ መፅናዕ እዚኣ እንታይ ኣትብል ስሩዕ ዕረፍቲ ውሰድ፣ ስሩዕ ዕረፍቲ ውሰድ። ንኣብነት ኣብ 30 ወይ ኣብ 40 ደቂቕ ሓሙሽተ ወይ 10 ደቂቕ ዕረፍቲ ውስድ ኣሎ። ከምኡ ውን ደገ ወፂኻ ንፋስ ውሰድ። እዘኒ ስሩዕ ዕረፍቲ ውሰድ። ኩሉ ግዜ ዕረፍቲ ኣገዳሲ ሓንጎልና ክሕዘሉ ዝኽእል ማለት ምንማይ ሰብ 15 ደቂቕ ስራ ዘሎ እዩ ኣተኪሩ ፅቡቅ ክሰርሕ ወይከዓ ክሰምዕ ዝኽእል ዳኣምበር ካብኡ ንድሕዳኣ ተነዊቱ ሓንጎልና ምሉእ ክሕዞ ወይ ከዓኒ ክስርዖ ኣይክእል። ስለዚ እንታይ ክትገብር ኣለካ? ብዝበለፀ ንሓንጎልካ ዕረፍቲ ብምግባር ሓዱሽ ንፋስ ናብ ምውሳድ እንዳንቀሳቀስካ ከተም ሓይፈትክል ኣ ማለት ተዘናግዐል ክእል። ስለዚ ዝቐኒለዩ ክሳብ መወዳእታ ስለዝሰማዕካኒ ንዓኻ ክሕግዘካ ዝኽእል ምክሪ ወሲድካ ክትክፍን ተሳይ ዘሎ ኣብ ታሕቲ ድማ ጥሕፈለይ ክሳብ ክዚ ብከመ ክፈትነሰናሕ ማለት እዩ። ምክሪ ኩሉ ግዜ እትሓደ ዘፅናዓሉ እትሓደ ብከመይ እትሓደ እንታይ ጥቀም ዘሎ ምክሪ ኣገዳ ስለዝኾነ ንዓና ንስኻ ድማኒ ካብ መክሪ ዝገድፈልና ተስፋ ዝገብር ማለት እዩ። ኣብ ኮመንት ናይ ርኢቶ ኣብኡ ኣቕምለጥ ብምቕፃል መዋዓውዕልና ክንዚኣ ሓንቲ መፅሓፍ ኣላ እዚኣ ሓንቲ ፍሉይቲ ጓል ትብል ነዛ ሓንቲ ፍሉይቲ ጓል ትብል መፅሓፍ ብምንባብ እዚኣ ብሓፈሻዊ ንጓል እያ ትጠቅስ ሓንቲ ፍሉይቲ ጓል ተመርእስታ ማለት እዩ። ሓንቲ ፍሉይቲ ጓል እንታይ እያ ክትምህር ሓንቲ ፍሉይቲ ጓል ተባሂላ ዘላ ነታ ጓል እንታይ እያ ክትምህራ ብዝለዓለ ካብ 4 ነጥብታት ገረ ተቐሪበ ማለት እዩ። እዚ ኣብቲ ናይ ድሕሪት ከበሮ ክእል ይኹ በዛ መፅሓፍ ኣቢላ እንታይ ክትምሃር ትኽእል ጓልቲ ጓልኩም ነብሰ ተኣማኒ ንነብሳ ምቕባል ምስርሑ ምውጋድን ካልኣይ ምስ ወለዳን ካልኦትን ዘጋጥሙ ጉዳያት ምስራሕ ካልሳይ ምሉእ ብምሉእ ሓዱሽ ርእሰ ምትእንማን ንምዕባል ራብዓይ ድማ ስብዓትን ውሽጣዊ ሓይልን ንመካት ከምኡውን ኣብቲ ውሽጢ ብዝተፈላለየ ፋት ኣሎ ነታ ወልዓ ከመይገራ ነብሳ ምስ ሞዛናኣ ማዕረይ ምዃና ክትክእል ዝትክእል መገዲ ማለት እዩ። ገለ ተምሃሮ ኣለዉ ኣብ ክላስ ይኽእሉ እዚ ከዓኒ ኣብ ክላስ ወላ እናፈለጥዎ ኩሉ ኣይዛረቡ ሕቶ ተቕሪባታ መምህር ኣብቲ ሕቶ ኣይሳተፉን መምህር ኣብዚኣ ከምዚኣላትን ሓሳብ ኣይብሉን። ስለዚ እዛ መፅሓፍ እዚኣ ደቂ ኣንስትዮ ብዝያዳ ማለት እዩ ከም ብበኣ እዚ ድማኒ ወለዲ ዝለዓለ መብዛሕቶም ተኣዝሉኒ ምክንያስ ጓና ትግርኛ ኣይተንብብን እያ ትግርኛ ከተንብብሲ ኣይበቕዐትን ኣላ ኣይበፅሐትን ኣለኡ ናትና ሓምቀት ከኣትሓዊትዎ ምስ ከምዚታሲ ታቆልዓሲ ኣብ በፅሐትን ኣላ ይብ ፋክት ግን እቲ ሓቂ ግን ብብዙሓት ስቱድዮ ከምዝገለፆ ማለት ሳይንስ ከም ዘረጋገፆ ቆልዓ ካብቲ ንእሽትኡ ንስኻ ድኣ መፅሓፍ ከተንብብ ዶ ክትብል ኣለካ እምበር እቲ ቆልዓ መፅሓፍ ተንብብ ኢልካ
يبقى متحكي كأكل دوكسر حد قلعة بفهمي متحكم الدبل فإن الدبل قلعة أبوه وعدوه مالك صدروه مشيت مشيت متحف هذا متحف جزء قلعة مشيت مشيت عند مقراف عند غريبة عند جت كمبوبو لخول اللوم بحري وتقول عاس بقول زي حانت جات من بوبو مش اسمعه انت بالحساب تحسبه اوكي بابا ماما أنا هيت مال بحاند جات عم بقول لي كل مالك انت نحت تقول عفوا وسمع ولا تاريخ انت ايه وتقول حاسب وزي كل تاريخ او يسمع انه وع نمزون الضالين لا بلا وتقول عاس متحف من باب لما مالك ولدي ولدي قدام الخلاف مثلكم والعاد سابقاً قال رفائل نسوهم ما تحفظوهم ما تقول عفتهم بقولوا كم قلوكم مثل ما نجد فتر إيه هم قلوكم سلافي ما تقوم بشكل حام تجز ما تحفظوهم بقولهم لا ما تحفظي أدماني نقوالكم نقوال تلاتكم نقوالكم فتن بقولا هم ودهم كم تاريخ ما يحان تقوالكم فتن بقولوا فليهم وزيئة مدر متحفيا زيادة فرحة مشتعمة من على الزر كمان بتنستيو كم بقى وفعل عين مالتي ولا ودحتم كم بواق اليوم مالتي ناقوانا نسيف نظر نفرد ادماني كم بيبوم حسب فرح بيق اليوم كم ادماني زبا لتسي اتي سن حسابات ملاليخة مردع مالتي لازم تلك لكن نسخز بالجلو مستخدم كمان كما أودعكم كم بواي في اليوم معرفين سلازي همون دوكتهم قوقعنا من باب ناي كبرينيا ناي قوقعنا من مقبل تفعولتات كتاب راية فلان سلازي متحف إزياء ألاتكم نقاركم إزياء المخلصين إذا يدل مالكم لدوكتهم إذا أنت بلي تقال بالمتحف هاب ديسكريبشن أبنا فيها تحكي إذا فوركمي وأعطيكم بايبان دلوقتي بايبان ويد ماني نتسب بي دايركت إيميل حفظة متحفظة بإيميلنا بين كل أخوانا فالبلو نتسب ماني تسر دلوقتي نظر لكم موضوع تاري نظر لكم مهاجر مهالتي لذي نعلم معانتم بقر أثار اسمي بخامي تبو مبنى أحيثة من مسؤول ياخد الميرا سبحي جسلوك تحفظة الكمينة بلوكي المسلم سبحي تالي سنة